እንኳ ንመበል 45 ዓመት ብረታው ቃልሲ ህዝብ ትግራይ ዝተወለዐሉ በዓል የካቲት 11 ብሰላም አብጻሕኩም መስመርና ጽንዕና ንመኸተ መድረኽ ጥበባውያን ትግራይ ኤጀንሲ መራኸቢ ሓፋሽ ትግራይ ምስ መዋእል ፕሮሞሽን በምትሕብባር ብፈልማ መበል 45 ዓመት ልደት ሕወሓት እንኳዕ ኣብጽሕልና ኣነ ዝቕርበልኩም ናይ በዕለይ ደርፊ እዩ በዕለይ ዝፈጠርክዎ ደርፊ እዩ ክሰምዑን ስለ ዝደሊ መሽረፍቱ ጸዲኻ ዓቐብቲ ትርኢካና መሽረፍቱ ጸዲኻ ዓቐብቲ ትርኢካና ሕወሓት መሽረፍቱ ጸዲኻ ዓቐብቲ ትርኢካና ሕወሓት ህድእት እንድያ ሻባሪ ገራቸው ዝሓልፉ ብፆትካ ኩሎም ነቲ ሃገር ህይወት ከፍ ኢሎም ዝዓረይዎ ደሞም መፍሲሶም ንዝእኮሎሱ ዒዶም ተነኺሶም ተጋሩ ምንድዮምሱ ኢትዮጵያ ዘርሓኑ ኣክሊል እምኒ ተተርጊሱ ኣክሊል ይቀኒልና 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 ኣክሊል ይቀኒልና ከም ተውህቦ ፅቡቅ ናይ ድምፂ ተውህቦ እዩ ዘለካ ኣፒስ ደስ በሃሊ ብላዛ ደረጃ ግን ጉልበት ይጎድሎ እዩ ጉልበት የለን ወይ ትንፋስ ድዩ ወይ ታይ እዩ ወይ ኣይበለንን ግን ጉልበት ብጣዕሚ ሓፅሮ ክካር ጉበዝ ኢኻ ንሱ ምስ ንግዜ ዘለካ ረዳዳ ዋላ ንቅኒት ዘለካ ረዳዳ ኣብ ታዕቲ ይኹን ብላዕሊ ፅቡቅ እዩ ነገር ግን ታዝበልኩካ ታ ጉልበት ዘይምህላው ትጎዳእ ነታ ደርፊ ኣብ ክልቲአን ደርፊ ዝረኣኹዎ ጉልበት የለን ስለዚ ጉልበት ተዘይሃሉ ከዓ ስምዒት ኣይሕሰብን ስምዒት ዝመፅእ ምስ ጉልበት ኢና ኣብኡ ቁሩብ ጉድል ዝበለ ይመስል ናይ ማይ ከጠቃቅማ እውን ስለ ትወዛወዝ ንስኻ ትሑት ድምፂ እዩ ጉልበት ዘይብል ካ ኣብ ልዕሊዩ ርእስኻ እንተወዛዊዝከዮ ኣብ ገሊኡ ዓው ይብል ኣብ ገሊኡ ይስማዕን ናይ ማይ ከጠቃቅማ እውን ክስታይ ኮይኑ ኣሎ ስለዚ ኣብዚ ዘለካ እንተተስተኻኽል ካብኡ ጉልበት ከዓ እንተተብል ክስታይ ግበር ካልኣይ
ማለት እንታይ ተትሕዙ ጽቦ ይኸም ከም ተወዳዳራይ ንውድድር ዘብቅዕ ደርፈ መራርፃ እውን እንተትመርፅ ጽቦ እዩ ሳልሳይ ዙር እዩ ኣብ ሳልሳይ ዙር እንታይ ትፅዊት ይግበር ኢልካ እውን ምሕሳብ ዝበለፀ ጠቃሚ ኢሉ ይሓስብ ይቕንለ እሺ ኣክሊሉ መጀመርታ ናይ ባዕለይ ዝብልካ እያ ደርፊ መሰረታዊ ለውጢ የድልዮ እዩ ኢንፎርሜሽን መሰረታዊ ለውጢ ኣብቲ ሓሳብ መሰረታዊ ለውጢ ኣብቲ ሩት መሰረታዊ ለውጢ ኣብቲ ኣካይዳ ዜማ የድልዮ እዩ ሕሰበሉ ቅድሚ ናብ ህዝቢ እንድሕር ትሓስቦ ኮንካ ብደንብ ዲስከስ ግበር ሙዚቃ ምስ ዝፈልጡ ሰባት ድሓር ማለት በበይ ጀሚርካ በበይ ወዲእካ ምርዳእ ኣብኒ ነይሩ ስለዚ እሱ ምሕሳብ ይደሊ እዩ እንኳዕ ንመበል 45 ዓመት ብረታዊ ቃልሲ ህዝቢ ትግራይ ዝተወልዐሉ በዓል የካቲት 11 ብሰላም ኣብፅሐኩም መስመርና ፅኒዕና ንመኸተ አሁን ምን ነብይ ባልስበይ ካበይ ዝመጽኸው ቦታ አድግራት ዘህዝ ብፍለጥ ዘራሕም ቢሰማይ ድባ ይባል አረ ናይ ምን ያ ተስማዕነ ናይ ምን ሕስናት ካዲ ሕስናይ ኪሮስ ናይ ቃሕ ዝበለ ካና ሲን ወነይ ቢገዮ ሕርቢ እምነት ቢገዮ መሬት ኣልሰ ኩልል ረኺብ እያ ብድምረኻፀይ ኣቕባ ክየለ እያ ኣቕባ ክየለ እያ ፍሉስን ወነይ ቢገዮ ሕርቢ እምነት ቢገዮ መሬት ኣልሰ ኩልል ረኺብ እያ ብድምረኻፀይ ኣቕባ ክየለ እያ ኣቕባ ክየለ እያ ውበት ክደና ዝዓሰላ ናይ ሓቂ መድረኽ ዝዓደሎ ብሄራዊ ደም ዝተኽፍለ ረኺበ ኣነ ዝምንያ ኣነ ዝምንያ ገንኦ ብሩሪ ደመይ ደመያየ ዘለኹ ቐሊ ሂወተይ ዝንፍል ብለ ሳያ ትሪት ገናባ ገና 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 በዓል ሕድርኖ በዓል ዕዳ ብስምሕሉ ቦት ስምዒላማ ኣሰሩ ሒዘ ብጎድና ከመሸገና እሞ ፅቡቅ ታይኳ በሃል ኮይኑ እቶም ዳያን እውን ተሓጎስ እዮም ዝመስሉ ንድዕ ተመሲጦም ነይሮም ፅቡቅ እዮ ንኣነ ብጣዕሚ ዝፈትዮ ጎበዝ ናቱ ስለ ዝደረፈ እዩ ድኣ ከይብሉ እዚኣቶም እምበር ንዓይ ደስ ይብልኒ ንቀዳማይ ዙር ውድድር ብቑዕ እዩ እንተሓለፍካ ዘረባ ከይበዝሐ ደስ ይብለኒ ኣነስና ኪሮስ ምሰማዕ ክደስ በለኒ ዋላ ንእሽተ ኣለኹየ ዝብል ኣለኹየ ዝብል የለኹ ናይ ጥዑምን ዋላ ሓደ ሰሙን ኣለኹየ ዝብል ኣለኹየ ዝብል ኣለኹየ ዝብል ኣኸይ ኣለኹየ ዝብል
قزت الأمقنا أي كل على خيب علي ودي عسرة ودي سمانيا هيوت كل يزمني هيوت كان مع أرطعمتي هيوت كان عريم ررتي هيوت لاي تلمع تسلمتي هيوت لاي برهان مبراتي كل المرأي كل المرأي مقنا يا يا بالله قنيلنا اكليلو عبيت واي اخل بتعني على سليسكا كم زت لامد كايو لك اخا تازم اي ثينك بزح صريح كاخا مثلني انت صارو مدرخ ريك يفلطن كن ويب جزاخات سرحتهم تلاميذ كأخامس مدرف أنا كم قدامي زرت راح يكون الناي ناي زبو دمت أول كتكون تخلت أسفا زلكا جماريخا يعني لي أنا قرب كل ثلو اللي خايم مثل النفط درار في خامبي كرل نقول له خاص بوي قن كم زدرار في خاص كل ثلو اللي قاتل زل خايز مثل النفط أستين كدرو فبوت وبوت على بحجي كافتي زقبو أريت من وخو قارص على زقبا تقول له خان إشته نزق تصل زيمة إدارة سكالتي أكيد خامرت تم مقتات مالته السلة تقول زر له خذ مسلا مالت أتي كدرو فوق أهم تنس سرعته أو ساعته أبوت وخد على له مجمري خد على له أو ساعات لو خد على زيمة بورسون وناي به جايا هو إمنت محير به جايا كم زي أخذ خون زلاتها زيمة سخات قور لها بورسون وناي به جايا تقول لها أي اللي نفت زيمة له أبوت أبوت علبة سبوق كلرنيكا بلي بحذ زمالة تيجي سبوي